ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 17 ጥሪ ዝተዳለወ ዜና መሰናድኦ ዘቕርበልኩም ኣዲብ ዓብደ። ንምክታልኩም ብክብሪ ንዓድም። ክፈለማ ኣርእስተ ዜና። ልኡኽ ኤርትራ ኣብ ጀኔቫ ኣብ ዝተቓንዐ ኣኼባ ኮሚቴ መሰላት ህጻናት መደረ ኣስሚዑ። ሚኒስትሪ ትምህርቲ ብደረጃ ክፍልታት ኣብ ዘካየዶ ኣኼባ ኣብ መደባት 2025 ዘትዩ። ኣብ ዞባ ደቡብ ብሉጻት ኣትሌታትን ተቐዳደምቲ ብሽክሌታን ተሸሊሞም። ኣብ ዜናታት ወጻኢ፣ ኣብዚ ቅንያት እዚ ዋጋ ነዳዲ ብዕዳጋታት ዓለም ብኣስታት 2% ከም ዝወሰኸ ተገሊጹ። ሩስያን ኢራንን ኣብ ምዕባል ክልተኣዊ ዝምድናታት ዘተኮረ ስትራቴጂካዊ ስምምዓት ከቲመን። ኣብ ዝሓለፈ ዓመት ኣቐዲሙ ካብ ዝተመዝገበ ዝለዓለ መጠን በከልቲ ጋዛት ናብ ኣየር ከም ዝተተፍአ ተሓቢሩ። ዝርዝር ዜና። ልኡኽ ኤርትራ ኣብ ጀኔቫ ስዊዘርላንድ ኣብ ዝተቓንዐ ኣኼባ ኮሚቴ መሰላት ህጻናት ኣብ ዝተፈላለየ ዛዕባታት ዝተወከረ መብርህን ዝተመዝገበ ገስጋስን ዘንጸባርቕ መደረ ኣስሚዑ። ብዛዕባ ዝተዋሃደ ዜናዊ ጸብጻብ ገረመስቀል ገረዝጌር ከቕርቦ እዩ። ልኡኽ መንግስቲ ኤርትራ ብ14 ጥሪ ኣብ ጄኔቫ ኣብ ዝተቓንዐ መበል 98 ኣኼባ ኮሚቴ መሰላት ህጻናት ውድብ ሕቡራት ሃገራት ንመርገጺ ኤርትራን ኣብዚ መዳይ እዚ ተመዝጊቡ ዘሎ ገስጋስን ዘነጽር መደረ ኣስሚዑ። እቲ ልኡኽ ኣብ መደሪኡ፣ ምኽባርን ምምዕባልን መሰላት ህጻናት ኣብ ኤርትራ እምነ ኩርናዕ ፖለቲካዊ መርሓኣን እምነታን ከም ዝኾነ፣ ነዚ ዘገልግል ዘየሻሙ ሕጊ ድማ ከም ዘሎ ብምጥቃስ፣ ሕግታት ኤርትራ ኩሉ ዓይነት ኣድልዎ ከም ዝኽልክል፣ ዝኾነ ዜጋ ዕድሚኡ፣ መበቆሉ ወይ ካልእ ጫሌዳታት ብዘየገድስ ኩሉ ዓይነት ሓርነታትን ውሕስነትን ክረክብ መሰል ከም ዘለዎ፣ ኣብ ልዕሊ ደቂ ኣንስትዮን ቆልዑን ሃሳዪ ሳዕቤናት ዘለዎ ልምድታት ንምውጋድ ድማ ብዕቱብ ከም ዝሰርሕ ኣነጺሩ። ኣብ ርእሲ እቲ ብደረጃ ሃገር ዝነጥፍ ኮሚቴ መሰላት ቆልዑን ደቂ ኣንስትዮን፣ ሽዱሽተ ብደረጃ ዞባ፣ 67 ብደረጃ ንኡስ ዞባ፣ 701 ድማ ብደረጃ ምምሕዳራት ከባቢ ዝነጥፋ ኮሚቴታት ቆይመን ኣተባባዒ ስራሕ ይዓማ ከም ዘለዋ ጠቒሱ ድማ፣ ንቕሓት ሕብረተሰብ ንምብራኽን ኣገዳስነት ምኽባር መሰላት ቆልዑን ደቂ ኣንስትዮን ንምስራጽን ብመልክዕ ሰሚናራት፣ ዓውድታት ዘተን ማዕከናት ዜናን ጻዕሪ ከም ዝካየድ ብምሕባር፣ ኣብ 2024 ጥራይ ልዕሊ 50% ደቂ ኣንስትዮ ዝርከብኦም ኣስታት 317,000 ሰባት ዝተሳተፍዎ ሰሚናራት ከም ዝተኻየደ ኣብሪሁ። መሰላት፣ ድሕነት፣ ውሕስነት፣ ከምኡውን ምዕሩይ ተጠቃምነት ጸጋታትን ዕድላትን ምስ ስንክልና ዝነብሩ ቆልዑን ህጻናትን ንምርግጋጽ እውን ብኣነባበርቲ ዓድታት፣ ማሕበራት ደቂ ኣንስትዮ፣ መንእሰያትን ተምሃሮን ዝቖማ ኮሚቴታት ኣብ ኩለን ንኡሳን ዞባታት ተመስሪተን ዝምስገን ስራሕ ይዓማ ከም ዘለዋ ገሊጹ። ልኡኽ ኤርትራ መወዳእታ፣ ኤርትራ ኣብ መዳይ ጥዕናን ትምህርትን ህጻናት ብዝገበረቶ ገዚፍ ወፍሪ ሸፈነ ክታበት 95% ከም ዝበጽሐ፣ ኣብ ምግታእ መልከፍቲ HIV ኤድስን ዓሶን፣ ከምኡውን ሕርሲ ኣብ ትካላት ጥዕና ዓብዪ ዓወታት ከም ዝተመዝገበ፣ ኣብ መዳይ ትምህርቲ ድማ ተሳታፍነት ኣብ መባእታ ደረጃ ኣስታት 82% ከም ዝበጽሐ፣ ብደረጃ ሃገር እውን መጠን ምጥፋእ መሃይምነት ኣብ ውሽጢ 30 ዓመታት ካብ 20% ናብ 80% ክብ ከም ዝበለ ብኣሃዛት ዝተሰነየ ኣብሪሁ። ሚኒስትሪ ትምህርቲ ብደረጃ ክፍልታት ኣብ ዝገበሮ ኣኼባ ገስጋስ ትግባረ ውጥን ስራሕ 2024 ብምግምጋም ኣብ መደባት 2025 ዘትዩ። ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ሚኒስትሪ ትምህርቲ ብ16ን 17ን ጥሪ ኣብ ኣስመራ ኣብ ዝገበሮ ኣኼባ፣ ኣብ 2024 ብደረጃ ክፍልታት ዝተሰላሰለ መደባት ብመንጽር ዝነበረ ውጥን ብምግምጋም፣ ኣብ መደባት 2025 ዘትዩ። ኣብ ዝቐረበ ጸብጻባት፣ ተዳኺሙ ዝጸንሐ መደባት ትምህርቲ ብመራኸቢ ብዙሃን ከፊላዊ ምምሕያሽ ከም ዘርኣየ፣ ቀረብ መጻሕፍትን ናውቲ ትምህርትን ኣብ እዋኑ ከም እተጻፈፈ፣ ናብ ተምሃሮ ዝቐንዐ ጎስጓሳዊ ኣስተምህሮታት ብዕቱብ ከም እተሰርሓሉ፣ ቴክኒካውን ሞያውን ትምህርትን ስልጠናን ብስሩዕ ከም እተዋህበ፣ ከምኡ እውን ቁጽጽራውን ገምጋማውን ንጥፈታት ከም እተኻየደ ተገሊጹ። ንዘይተተግበሩ መደባት ብዝምልከት ድማ፣ ሃገራዊ ቅነ ተምሃሮ ከምኡ እውን ምዝርጋሕ ኮምፒውተራትን ተዛማዲ ናውትን ናብ ዞባታትን ኣብያተ ጽሕፈትን ዝርከብዎም ክበርህ እንከሎ፣ እቲ ቀንዲ ጸገም ናይ መጓዓዝያን መሳለጢታትን፣ ዘይምጥርናፍ ዓድታትን ሕጽረት ብቑዕ ዓቕሚ ሰብን ከም ዝነበረ ተሓቢሩ። በዚ መሰረት፣ መደባት ትምህርቲ ንዓበይቲ ብውሁድ ዝትግበሩሉ፣ ዝሕይልሉን ዝሰፍሑሉን ኩነታት ንምፍጣርን ምክትታልን፣ ዳህሳስ ስርዓተ ትምህርትን መጻሕፍትን ምክያድ፣ ናውቲ ጸሓያዊ ጸዓት ኣብ ኣብያተ ትምህርቲ ገጠር ምትካልን ካልእ መደባት 2025 ምዃኖም ተነጺሩ። ተሳተፍቲ ብወገኖም፣ ዝንባለ ምርጫ ተምሃሮ ናብ ማሕበራዊ ስነ ፍልጠት ብዕቱብ ክግምገም፣ ምደባ ዓቕሚ ሰብ ኣቓልቦ ክግበረሉ፣ ምብልሻው መሳርሒታት ማእከል ሞያዊ ስልጠና ክሕሰበሉ፣ ዝርግሐ ማእከል ዳህሳስ ተምሃሮ ክሰፍሕ፣ ዘመናዊ ዕጥቅን ስርዓተ ትምህርትን ዝዓጠቓ ሓዳስቲ ኣብያተ ትምህርቲ ሞያ ክህነጻ፣ ሕጽረት መምህራን ቋንቋ ኣደ ንምፍታሕ ስጉምቲ ክውሰድ፣ ከምኡውን ዕቱብን ስሩዕን መሐደሲ ስልጠናታት ክካየድ ዝብል ለበዋታት ቀሪቡ። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዝሃቦ ቃል፣ ኣብዚ ሓድሽ ዓመት ንሓፈሻዊ ንጥፈታት ትምህርቲ ክሓልኽ ዝጸንሐ ኩነታት ክመሓየሽን ትምህርቲ ንምምዕባል ዝሕግዝ መሳርሒታት ኣብ ባይታ ክትግበርን ተስፋ ከም ዘሎ ኣገንዚቡ። ኣቶ ጴጥሮስ ብዘይካዚ፣ ድኻም ተምሃሮ ኣብ ዓውድታት ሕሳብ ንኽፍወስ ብውህደት ክስራሕ፣ ምስ መሻርኽቲ ኣካላት ብምትሕብባር ዝትግበር ምዕቃብ ኣከባቢ ክሕይል፣ ከምኡ እውን ሃጓፋት ምምሕዳራዊ ቅርጺ ክመዓራረ ተላብዩ። ኣብ ውሽጢ ሃገርን ወጻእን ኣብ ዓውድታት ኣትሌቲክስን ቅድድም ብሽክሌታን ብሉጽ ውጽኢት ዘመዝገቡ ኣባላት ክለብ ዞባ ደቡብ ተሸሊሞም። ወኪል ኤሪና ፊልሞን ትካቦን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ምምሕዳር ዞባ ደቡብ ኣብ ዝሓለፈ ክልተ ዓመት ኣብ ውሽጢ ሃገርን ወጻእን ኣብ ዓውድታት ኣትሌቲክስን ቅድድም ብሽክለታን ብሉጽ ውጽኢት ንዘመዝገቡ 33 ስፖርታውያን ዞባዊ ሽልማት ኣይሮን መተባብዒ ገንዘብን ዓዲሉ። ብ15 ጥሪ ኣብ ከተማ መንደፈራ ኣብ ዝተኻየደ ስነ ስርዓት ዝተሸለሙ ስፖርታውያን ኣባላት ክለብ ዞባ ደቡብ ክኾኑ እንከለዉ፣ ስፖርታዊ ንጥፈታት ንኽምዕብል ዕዙዝ ኣበርክቶ ዝገበሩ ኣሰልጠንትን ኣለይትን፣ ከምኡ እውን ኣታዊታት ስፖርት ንምዕባይ ፍሉይ ተራ ዝገበራ ንኡስ ዞባታት እውን ገንዘባዊ ምትብባዕ ተገይሩሎም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ ሽልማት ኣይሮ ንኣብነታውያን ስፖርታውያን ብምትብባዕን ኣፍልጦ ብምሃብን ኣብ ካልኦት ስፖርታውያን ቅዱስ ቅንኢ ንምሕዳር ዝዓለመ ከም ዝኾነ ሓቢሩ። ኣብቲ ኣጋጣሚ ኣትለት ዓወት ሃብተን ኣትለት ርግበ ሃብተስላሰን ከምኡ እውን ተቐዳደምቲ ብሽክለታ ሱዛን ፍስሃየ፣ ቤትኤል ኤፍሬምን ናርዶስ ጸጋይን ብዘመዝገብዎ ዓወት ተሸለምቲ ቀዳማይ ደረጃ ኣይሮ ክኾኑ እንከለዉ፣ ኣትለት ሳምሶም ኣማረ ድማ ኣብ ውድድራት ማራቶን ሻንጋይ፣ ኣክራን ኣቡዳብን ፍርቂ ማራቶን ፈንቅልን ቀዳማይ ብምውጽኡ ጎብለል ሽልማት ኣይሮ ብምዃን ተሸሊሙ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ኣብ ዘስምዖ ቃል፣ እቲ ዞባ ኣብ ምፍራይ ብሉጻት ስፖርታውያን ክኽተሎ ዝጸንሐ መንገዲ ዘተባብዕ ውጽኢት ይርከቦ ከም ዘሎ ጠቒሱ፣ ዘይተፈተሸ ዕቑር ዓቕሚ ስፖርታውያን ንምምዝማዝ በቲ ሓደ፣ ተወዳድርነትን ብቕዓት ጋንታታት ንምሕያል ድማ በቲ ካልእ ብዕቱብ ክስራሕ ምዃኑ ገሊጹ። ዞባዊ ሽልማት ኣይሮ ንመጀመርያ ግዜ ኣብ 2022 ከም ተዓደለ ዝዝከር እዩ። ኣብ ዞባ ዓንሰባ ናይ ሰለስተ ዓመት ኣገልግሎቶም ዘብቅዐ መሓደርቲ ምሕደራት ከባቢ፣ ኣካየድቲ ስራሕን ኣነባበርቲ ዓድታትን ንምትካእ፣ ካብ ፈለማ ወርሒ ለካቲት ጀሚሩ ንሰለስተ ሰሙን ዝቕጽል ምርጫ ንምስልሳል ዘድሊ ምድላዋት ከም እተጻፈፈ ተሓቢሩ። እቲ ምርጫ ኣብ 91 ምሕደራት ከባቢ ከም ዝካየድ ዝሓበረ ዋና ዳይሬክተር ክፍሊ ምሕዳርን ፋይናንስን ኮሎኔል ክብሮም ንርኣዮ፣ ብጽፈት ንኽካየድ ካብ ቅድሚ ሓደ ወርሒ ጀሚሩ ዘድሊ ምድላዋት ክካየድ ምጽንሑ ብምግላጽ፣ ናይ ምርጫ ቅጥዕታትን መምርሕን ከም እተዘርግሐ ነጺሩ። ሓባራዊ መረዳእታ ስለ ዝተፈጥረ፣ መሓውራት መንግስቲ፣ ግንባርን ሃገራውያን ማሕበራትን ንምዕዋት እቲ ምርጫ ተዋሂዶም ይሰርሑ ከም ዘለዉ እውን ሓቢሩ። ዕድመ መረጽቲ ካብ 18 ዓመት ንላዕሊ፣ ዕድመ ዝምረጹ ድማ ልዕሊ 25 ዓመት ምዃኑ ብምጥቃስ፣ ንመዝነት ዝርቅሑ ካብ ኩሉ ትሕተ ሃገራዊ ኣተሓሳስባታትን ገበንን ነጻ ክኾኑ ከም ዝግባእ ኣስሚርሉ። ኮሎኔል ክብሮም ኣብ መወዳእታ፣ ተሳታፍነት ደቂ ኣንስትዮ መዝነት ምርግጋጽ ኣገዳሲ ከም ዝኾነ ብምሕባር፣ ህዝቢ ብዝግባእን ብቕንዕናን ከመሓድርዎን ንዝሰላሰል ልምዓታዊ መደባት ድርኺት ክፈጥሩ ዝኽእሉን ክመርጽ ኣዘኻኺሩ። ትሕዝቶ ሃገራዊ ባንክ ደም ንምስሳን ዜጋታት ብውልቅን ብጉጅለን ወለንታዊ ተበግሶታት ከም ዝወስዱ ዝፍለጥ እዩ። ከም መቐጸልታ ናይዚ ልዕሊ 170 ከረጺት ደም ተለጊሱ ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ሚካኤል ሓድጉ ከቕርቦ እዩ። ኣባላት ማሕበር ወነንቲ ታክሲ ዞባ ማእከል፣ ኩባንያ ህንጻ ሳዋን ማእከላይ ቤት ጽሕፈት ወኪል ሃገራዊ ድሕነትን ትሕዝቶ ሃገራዊ ባንክ ደም ንምስሳን ብ16ን 17ን ጥሪ ብዝወሰዶ ተበግሶ 173 ከረጺት ደም ለጊሶም። እቲ ዝተለገሰ መጠን 54 ብኣባላት ማሕበር ወነንቲ ታክሲ ዞባ ማእከል፣ 88 ብኣባላት ኩባንያ ህንጻ ሳዋ፣ 31 ድማ ብኣባላት ማእከላይ ቤት ጽሕፈት ወኪል ሃገራዊ ድሕነት ከም ዝኾነ ካብ ሃገራዊ ባንክ ደም ዝተረኽበ ሓበሬታ የነጽር። ብጥርኑፍ ንመበል 12 ግዜኦም ይልግሱ ከም ዘለዉ ዝሓበሩ ኣካየድቲ ማሕበር ወነንቲ ታክሲ ዞባ ማእከል ኣቶ መንግስተኣብ ኣባይን ኣቶ ኢትባረኽ ሃይለን፣ ኣባላት ማሕበር ጎኒ ጎኒ እቲ ካልእ ንጥፈታቶም ወለንታዊ ልግሲ ደም ከካይዱ ኣካል ዓመታዊ መደብ ስርሖም ከም ዝኾነ ሓቢሮም። ኣባላት ኩባንያ ህንጻ ሳዋ እውን ብጥርኑፍ ንሳልሳይ ግዜኦም ይልግሱ ከም ዘለዉ ኣወሃድቲ ናይቲ መደብ ገሊጾም። እዚ ከምዚ ኢሉ እንከሎ፣ ኣባላት ማእከላይ ቤት ጽሕፈት ሃገራዊ ድሕነት ኤርትራ ብ16 ጥሪ ብዝወሰድዎ ተመሳሳሊ ተበግሶ 31 ከረጺት ደም ለጊሶም። ኣብ ሃገራዊ ማሕበር ወለንታውያን ለገስቲ ደም ኣወሃዲ ውደባን ጎስጓስን ኣቶ ገብረ ዮናስ ገብረትንሳኤ ኣብ ዝሃቦ ሓበሬታ፣ ኣብ ዞባ ማእከል ዝርከቡ ወለንታውያን ለገስቲ ደም ብስሩዕ ንዘካየድዎ መደባት ብምውጋስ፣ ብካልኦት ክሰዓብን ቀጻልነቱ ክወሓስን ኣዘኻኺሩ። ኣብ 2024 ብወለንታውያን ለገስቲ ደም ልዕሊ 16,000 ከረጺት ደም ከም እተለገሰ ሰነዳት ሃገራዊ ባንክ ደም የነጽር። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብዚ ቅንያት እዚ ዋጋ ነዳዲ ብዕዳጋታት ዓለም ብኣስታት 2 ሚእታዊት ከም ዝወሰኸ ጸብጻባት ሓቢሮም። ብመሰረት እቶም ጸብጻባት በርሚል ኣስታት 82 ዶላር ከም ዝበጽሐ፣ እዚ ድማ ድሕሪ ወርሒ ነሓሰ 2024 እቲ ዝለዓለ ምዃኑ ተፈሊጡ ኣሎ። ኣሜሪካ ኣብ ልዕሊ ጽላት ነዳዲ ሩስያ ትገብሮ ዘላ ተደጋጋሚ እገዳታት ካብ ጠንቅታት ናይቲ ተርእዮ ምዃኑ ተገሊጹ። ኣሜሪካ ኣብ ዝሓለፈ ቀረባ መዓልታት ንዓበይቲ ኩባንያታት ነዳድን መራኽብን ሩስያ ዒላማ ዝገበረ ሓድሽ እገዳ ምውሳና ዝዝከር እዩ። ነቲ ስጉምቲ ብትሪ ዝኾነነት ሩስያ ንዓለማዊ ዕዳጋታት ነዳዲ ኣብ ሓደጋ ዘእቱ ምዃኑ ምጥንቃቓ ይፍለጥ። ሩስያን ኢራንን ኣብ ምዕባል ክልተኣዊ ዝምድናታት ዘተኮረ ስትራቴጂካዊ ስምምዓት ከቲመን። እቲ ስምምዓት ዝተኸተመ ፕረዚደንታት ቭላድሚር ፑቲንን መስዑድ ፐዘሽኪያንን ሎሚ 17 ጥሪ ኣብ ከተማ ሞስኮ ኣብ ዘካየድዎ ርክብ እዩ። እቲ ስትራቴጂካዊ ስምምዕ ኣብ ወታደራዊ፣ ጸጥታውን ቁጠባዊ ምትሕግጋዝ ዘተኮረ ምዃኑ ተገሊጹ ኣሎ። መንግስታት ሩስያን ኢራንን ነቲ ስምምዕ ክኽትሙ ኣብ ፈለማ ናይ 2024 ከም እተረዳድኡ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ መራሕቲ ሩስያን ኢራንን ኣብ ጉዳይ ኲናት ዩክሬንን ቅልውላው ሓውሲ ደሴት ኮርያን ክዘራረቡ ከም ዝኽእሉ ይእመት። ፕረዚደንት ኢራን መስዑድ ፔዜሽኪያን ትማሊ 16 ጥሪ ምስ ፕረዚደንት ታጃኪስታን ኢማሞሊ ራህማን ተራኺቡ ኣብ ምዕባል ዝምድናታት ዘተኮረ ዝርርብ ከም ዘካየደ ይፍለጥ። ኣብ ዝሓለፈ ዓመት ኣቐዲሙ ካብ ዝተመዝገበ ዝለዓለ ምዃኑ ዝተገልጸ መጠን በከልቲ ጋዛት ናብ ኣየር ከም እተተፍአ ጸብጻባት ኣከባቢ ሓቢሮም። በዚ ድማ ጻዕቂ ካርቦን ዳይኦክሳይድ ኣብ ጠፈር ምስቲ ኣብ እዋን ኢንዱስትርያዊ ሰውራ ዝነበረ ክነጻጸር እንከሎ ብልዕሊ 50 ሚእታዊት ከም ዝወሰኸ ተጋዊሑ። እቲ ተርእዮ 2024 ዝወዓየት ዓመት ክትከውን ቀንዲ ምኽንያት ከም ዝነበረ ክኢላታት ይጠቕሱ። እዚ ከምዚ ኢሉ እንከሎ፣ እቲ ክስተት ገምጋም መጠን ዋዒ ዓለምና ካብ 1.5 ዲግሪ ሴንቲግሬድ ከይሓልፍ ንምግታእ ኣብ 2015 ዝተበጽሐ ኣህጉራዊ ስምምዕ ንምትግባር ተበግሶ ይውሰድ ከም ዘየለ ዘመልክት ምዃኑ ይሕበር። ዓመታዊ እናወሰኸ ዝመጽእ ዘሎ ሓደጋታት ባርዕ መሮርን ድርቅን ካብ ቀንዲ ጠንቅታት ምውሳኽ በከልቲ ጋዛት ምዃኑ እዩ ዝግለጽ ዘሎ። ብቁጠባ ዝበልጸጋ ሃገራት ክሊማዊ ምምዝባል ንምግታእ ተረአን ይጻወታ ስለ ዘየለዋ፣ ሳዕቤናቱ ዓመታዊ እናወሰኸ ይመጽእ ከም ዘሎ ጸብጻባት የረድኡ። ኣብ 2024 ቁጠባ ህዝባዊት ሪፓብሊክ ቻይና ብ5 ሚእታዊት ከም ዝዓበየ ስታስቲካዊ ጸብጻባት ሓቢሮም። በዚ መሰረት ኣብ ዝሓለፈ ዓመት ጃምላ ሃገራዊ እቶት ቻይና ኣስታት 135 ትሪልዮን ዩዋን ከም ዝበጽሐ፣ እዚ ድማ ገስጋስ ቁጠባኣ ከምቲ ዝድለይ ስጉም ከም ዘሎ ዘነጽር ምዃኑ ክኢላታት ናይቲ ዓውዲ ገሊጾም። ወፍሪ፣ ሰንዓን ንግድን ዝለዓለ ገስጋስ ዝነበሮም ጽላታት ምዃኖም ኣብቲ ጸብጻብ ተጠቒሱ ኣሎ። ቁጠባ ህዝባዊት ሪፓብሊክ ቻይና ዓመታዊ ዕቤት ከርኢ ምጽንሑ ዝሕብሩ ክኢላታት፣ ቻይና ንኣሜሪካ በሊጻ ኣብ ቀዳማይ ተርታ እትስርዓሉ ግዜ ርሑቕ ከም ዘይከውን ኣሚቶም። ቻይና ኣብ ቁጠባ ጥራይ ዘይኮነት፣ ኣብ ወታደራውን ቴክኖሎጂካውን ጽላታት እውን ጽቡቕ ገስጋስ ተመዝግብ ከም ዘላ ይግለጽ። ኢጣልያን ቱኒዝያን ትማሊ 16 ጥሪ ክልተኣዊ ዝምድናአን ንምዕባል ተሰማሚዐን። ዝተገልጸ ሚኒስተር ጉዳያት ወጻኢ ቱኒዝያ መሓመድ ዓሊ ናፍቲን ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢን ኢጣልያ ኣንቶኒ ታጃኒ ኣብ ከተማ ሮማ ኣብ ዝገበርዎ ርክብ እዩ። ክልቲኦም ሚኒስተራት ብፍላይ ኣብ መዳያት ፖለቲካ፣ ቁጠባ፣ ፋይናንስ፣ ጸጥታ፣ ባህሊ፣ ጸዓትን ካልእን ዘሎ ምትሕብባርን ሽርክነትን ብምግምጋም ንምድንፍዑ ክስራሕ ኣብ ምርድዳእ በጺሖም። ሚኒስተር ኣንቶኒ ታጃኒ ብዝሃቦ መግለጺ፣ ሃገሩ ንኹሉ መዳያውን ዘላቕን ልምዓታውን ጻዕርታት ቱኒዝያ ብሓፈሻ ኣብ ምስግጋርን ምምዕባልን ተሓዳሲ ጸዓት ንዘተኮረ ልምዓታዊ ተበግሶታታ ድማ ብፍላይ ንምድጋፍ ዘለዋ ድልውነት ኣረጋጊጹ። ኢጣልያን ቱኒዝያን ዝመጽእ ዓመት መበል 70 ዓመት ምምስራት ዲፕሎማስያዊ ዝምድነአን ክጽምብላ እየን። ሩዋንዳ ትማል 16 ጥሪ ኣብ ቀላይ ኪቩ ነዳዲ ከም ዝረኸበት ብወግዒ ኣፍሊጣ። ዋና ኣካያዲ ስራሕ ቦርድ ዕደና ነዳድን ጋዝን ሩዋንዳ ፍራንሲስ ካማንዚ ብዝሃቦ መግለጺ፣ ኣብቲ ምስ ዴሞክራሲያዊት ሪፐብሊክ ኮንጎ ዘዳውብ ቀላይ ኪቩ ነዳዲ ዘለዎ 13 ቦታታት ከም ተዳህሰሰ ሓቢሩ። ፍራንሲስ ካማንዚ ብተወሳኺ እቲ ዳህሳስ ቀጻሊ ከም ዝኾነን ተወሳኺ ነዳዲ ንምርካብ ልዑል ተስፋታት ከም ዘሎን ገሊጹ። ሩዋንዳ ኣብቲ ቀላይ ንልዕሊ 10 ዓመት ዳህሳስን ኩዕታን ከተካየድ ከም ዝጸንሐት ጸብጻባት ይሕብሩ። ሩዋንዳን ዴሞክራሲያዊት ሪፐብሊክ ኮንጎን ኣብ ቀላይ ኪቩ ብዝግበር ዳህሳስን ኩዕታን ቀጻሊ ርክባት ከካይዳ ምጽንሐን ዝፍለጥ እዩ። ቁጠባ ጀርመን ኣብ 2024 ንኻልኣይ ተኸታታሊ ዓመት ከም ዘንቆልቆለ ጸብጻባት ሓቢሮም። መሰረቶም ጸብጻባት ጃምላዊ እቶት እታ ሃገር ኣብ ዝሓለፈ ዓመት ብ0.2 ሚእታዊት ከም ዝነከየ ተሓቢሩ። ቁጠባ ጀርመን ኣብ 2025 እውን ንሳልሳይ ተኸታታሊ ዓመት ከንቆልቁል ከም ዝኽእል ክኢላታት ናይቲ ዓውዲ ኣሚቶም ኣለዉ። ባጤራ ዩሮ ናይ ዝጥቀማ ካልኦት ሃገራት ኤውሮጳ ቁጠባ እውን ብኸቢድ ተሃስዩ ከም ዘሎ ጸብጻባት ይገልጹ። ልዕሊ ክልተ ዓመታት ኣቑጺሩ ዘሎ ኲናት ዩክሬን ከምኡ እውን ክሊማዊ ምዝባል ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኖም ይሕበር። ደቡብ ኣሜሪካዊት ሃገረ ቺለ ብ 2024 ልዕሊ 5 ሚልዮን በጻሕቲ ከም ተቐበለት ትማሊ 16 ጥሪ ሓቢራ። እዚ ቁጽሪ እዚ ምስ ናይ 2023 ክነጻጸር እንከሎ ብልዕሊ 40 ሚእታዊት ተወስኽ ከም ዘርኣየ ሰብ መዚ እታ ሃገር ገሊጾም። ኣብ ታሕሳስ ናይቲ ዓመት ልዕሊ 647,000 በጻሕቲ ናብታ ሃገር ከም ዝኣተዉ፣ በዚ ድማ እዚ ዝለዓለ ቁጽሪ በጻሕቲ ዝተመዝገበሉ ወርሒ ከም ዝኾነን እቶም ሰብ መዚ ብተወሳኺ ሓቢሮም። እዚ ምዝያድ ቁጽሪ በጻሕቲ ውጽኢት ናይቲ መንግስታውን ውልቃውን ትካላት ንዝገብርዎ ዘለዉ ሓበራዊ ጻዕሪ ከም ዝኾነ እዩ ዝግለጽ ዘሎ። ዜናታት ንምዝዛም ኣርእስታት ዜና ክደግመልኩም። ልኡኽ ኤርትራ ኣብ ጀኔቫ ኣብ ዝተቓንዐ ኣኼባ ኮሚቴ መሰላት ህጻናት መደረ ኣስሚዑ። ሚኒስትሪ ትምህርቲ ብደረጃ ክፍልታት ኣብ ዘካየዶ ኣኼባ ኣብ መደባት 2025 ዘትዩ። ኣብ ዞባ ደቡብ ብሉጻት ኣትሌታትን ተቐዳደምቲ ብሽክለታን ተሸሊሞም። ኣብዚ ቅንያት እዚ ዋጋ ነዳዲ ብዕዳጋታት ዓለም ብኣስታት 2 ሚእታዊት ከም ዝወሰኸ ተገሊጹ። ሩስያን ኢራንን ኣብ ምዕባል ክልተኣዊ ዝምድናታት ዘተኮረ ስትራቴጂካዊ ስምምዓት ከቲመን። ኣብ ዝሓለፈ ዓመት ኣቐዲሙ ካብ ዝተመዝገበ ዝለዓለ መጠን በከልቲ ጋዛት ናብ ኣየር ከም ተተፍአ ተሓቢሩ። ባርከ ዝኽርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ኣብ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና ብሩኽ ምሸት።